ሰላም ክቡራት ተኸታተልቲ መዝሙር ዳዊት ዩቲዩብ እዚ መንፈሳዊ ቻነል ዝመንት ክዓቢ ሼር ላይክ ኮመንት ሰብስክራይብ ምግባር ኣና ጥሪኢትኩም ቦታ ምትክትፉልና ብትሕትና እናተማሕፀና መዝሙር ዳዊት ኦ ጎይታይ ሕያዋይ ሰብ ተወዲኡ እዩ እሞ ኣድሕነኒ ካብ ደቂ ሰብ ሃይማኖት ጎዲሉ እዩ እሞ ሓደ ምስቲ ሓደ ኮንቱ ነገር ይዛረቡ ብምትላል ከናፍር ክልተ ልቢ ኮይኖም ይዛረቡ ንኸናፍር ምትላል እግዚአብሔር ከጥፎም እዩ ነቲ ዓብይ ነገር እትናገር መልሓስና ልዕል ክነብል ኢና ዝብሉ ከናፍርና ናትና እዮም ንድኻታት መከራ እንተ ኣጽናዕናሎም ጎይታና ምን እዩ ንእሱራት እንተ ኣግዓርናዮም እግዚአብሔር ሕጂ ክትንስእ እየ በለ ድሕነተይ ክገብር እየ ብኡ ድማ ክግለጽ እየ ቃል እግዚአብሔር ንጹህ ቃል እዩ ኣብ ምድሪ ከም ዝተፈተነን ዝጸረየን ብሩር እዩ ሸውዓተ ግዜ መላሊሶም ከም ዘጽሪቦ ኦ ጎይታ ንስኻ ብሓደራ ሓልወና ካብዛ ወለዶ እዚኣ ንዘለዓለም ክፉኣት ኣብ ዙርዩ ክመላለሱ እዮም ከም ዕቤትካ ደቂ ሰባት ስርዓት ሰራዕኻሎ ኦ ጎይታ ክሳዕ መዓስ ኢኻ ፈጺምካ ትርስዓኒ ክሳዕ መዓስከ ኢኻ ገጽካ ካባይ እትመልስ ክሳዕ መዓስከ እየ ኣብ ሰብነተይ ሓዘን ዘንብር ልበይ ኩሉ ግዜ ተጨንቐኒ ኣላ ንጸላእተይ ኣብ ልዕለይ ክሳዕ መዓስ እዮም ዝዕበዩለይ ኦ ጎይታይን ኣምላኸይን ስምዓንን ተመልከተንን ንዕንተይ እውን ብሞት ከይድቅሳ ኣብርሃየን እቶም ጸላእተይ ድማ ኣሰኒፍናዮ ከይብሉኒ እቶም ዘጨንቑኒ እንተ ታወኽኩ ደስ ክብሎም እዩ እሞ ኣነ ግና ብምሕረትካ ተወኪለ ኣለኹ ልበይ ብድሕነትካ ደስ ይብሎ ነቲ ዝረዳእኒ እግዚአብሔር ድማ ከመስግኖ እየ ንስም ልዑል እግዚአብሔር ክዘምር እየ ንእግዚአብሔር ምስ ጸዋዕኽዎ ካብ ጸላእተይ ክድሕን እየ ጻዕሪ ሞት ሓዘኒ ውሕጅ ዓመፅ ድማ ሃውኸኒ ጻዕሪ ሲኦል ከበበኒ መጻወድያ ሞት በጽሐኒ ምስ ተጨነቕኩ ድማ ንእግዚአብሔር ጸዋዕክዎ ናብ ፈጣሪየይ እውን ኣእውኹ ኣብ ኣዳራሽ መቕደሱ ንቓለይ ሰምዐ ብኽያተይ ድማ ኣብ ቅድሚ ናብ እዝኑ ኣተወ ምድሪ ተንቀጥቀጠት ተናወፀት መሰረታት ናይ ከረን ድማ ተናወፁ እግዚአብሔር ተቆጢዕዎም እዩ እሞ ተሃወኹ ካብ ቁጥዑ ዝተላዕለ ትኪ ወፀ ኣብ ቅድሚኡ ድማ ሓዊ ነደደ ካብኡ እውን ፋሕሚ በረሀ ንሰማያት ትሕት ኣቢሉ ወረደ ኣብ ትሕቲ እግሩ ጽልግልግ ነበረ ኣብ ልዕሊ ክሩቤል ተቐሚጡ በረረ በኽናፍ ንፋስ በረረ መሕቢኡ ድማ ጸልማት ገበረ ኣብ ዙርይኡ ጽላል ገበረ ማያት ድማ ብደበናታት ጸለሙ ካብ ብርሃን ገጹ ዝተላዕለ ደበናታት ብቕድሚኡ ሓለፉ በረድ ፍሕሚ እውን እግዚአብሔር ኣብ ሰማያት አንጐድጐደ ልዑል ድማ ቃሉ ሃበ ፍላጻታቱ ለኣኸ በተኖም ድማ መባረቕቲ ኣብዝሐ ሃወኾም ከዓ ምንጭታት ማይ ተራእዩ መሰረታት ዓለም ተገልጹ ኦ ጎይታ ካብ ተግሳጽካ ዝተላዕለ ካብ እስትንፋስ መንፈስ መዓትካ ዝተላዕለ ኣብ ኣርያም ልኢኹ ወሰደኒ ኣብ ብዙሕ ማይ ድማ ኣውፃእኒ ካብቶም ዝብርቱዑኒ ጸላእተይ እውን ካብ ብርቱዓት ጸላእተይ ኣድሓነኒ ብመዓልቲ መከራ ይበጽሐኒ እግዚአብሔር ግና መጸጊዕየ ይኮነኒ ናብ ሰፊሕ ቦታ ኣውፃእኒ የፍቅረኒ እዩ እሞ ኣድሕነኒ ከምቲ ሓቅነተይ እግዚአብሔር ዋጋ ይህበኒ ከም ጽሬታ ኣዳወይ እውን ዋጋ ይኽፍለኒ መገዲ እግዚአብሔር ሓልየ እዩ እሞ ንኣምላኸይ ድማ ኣይበደልኩም ኩሉ ኣብ ፍርዱ ኩሉ ሰዓብ ቅድመይ እዩ ምሕረቱ ካባይ ኣይረሓቐን ምስኡ ንጹህ ክኸውን እየ ካብ ሓጢአተይ ድማ ክሕሎ እየ ከምቲ ሓቅነተይ እግዚአብሔር ዋጋ ይህበኒ ከም ንጽህና ኣእዳወይ ዋጋ ይኽፍለኒ
ኣብ ቅድሚ ኣዒንቱ ምስ ጻድቕ ትኸውን ምስ ንጹህ ሰብ ንጹህ ትኸውን ምስ ሕሩይ ሕሩይ ትኸውን ምስ ጠዋይ ግና ጠዋይ ትኸውን ኦ ጎይታ ንዝተዋረደ ህዝቢ ተድሕኖ ኢኻ ንኣዒንቲ ትዕቢተኛታት ክተዋርዶም ኢኻ ኦ ጎይታ ንስኻ መብራህተይ ክተብርህ ኢኻ ኦ ኣምላኽ ጸልማተይ ኣየብርህ በኣኻ ካብ ጥፍኣት ክድሕን እየ እሞ ብኣምላኸይ ድማ ንቖፀራ ክሳገራ እየ መንገዲ ኣምላኸይ ንጹህ እዩ ቃል እግዚኣብሔር ድረሰነ እዩ ንኹሎም ዝኣመኑሉ ንሱ እሙን እዩ ብጀካ እግዚኣብሔር ኣምላኽ መን እዩ ብጀካ ኣምላኽና እግዚኣብሔር ኸ መን እዩ እግዚኣብሔር ሓይሊ የቐንተኒ ንመንገደይ ድማ ንጹህ ገበራ ንኣእጋረይ እውን ከም ኢራብ ዘቕንዐን ኣብ ልዕሊ ዝበለ ደው ዘበለኒ ንሱ እዩ ንእዳወይ ሰልፊ ዝምህረኒ ንቕልጽመይ ከም ናሕሱ ኪናት ገበረ ንድሕነተይ መእመኒ ሃበኒ ኣሚንካ ከኣ ተቐበለኒ ትምህርትኻ ድማ ንዘለዓለም የጽንዓኒ ዘስተምህረኒ ተግሳጽካ እዩ ኣብ ትሕተይ ድማ ኣካይዳይ ኣስፋሕካ ሸኾናይ ኣይደኸመን ንጸላእተይ ተኸቲለ ክሕዞም እየ ክሳዕ ዘጥፍኦም ድማ ኣይምለስን እየ ከጨንቖም ከለኹ ደው ምባል ኣይክእሉን ኣብ ትሕቲ እግረይ ይወድቁ እምበር ንሰልፊ ከኣ ሓይሊ ትዕጥቐኒ እቶም ኣብ ልዕለይ ደው ዝበሉ ኩሎም ኣብ ትሕተይ ገበርካዮም ዝባን ጸላእተይ ሃብካኒ ንጸላእተይ ኣጥፋኻዮም ወይበሉ ዝረድኦም ግና ኣይረኸቡ ናብ እግዚኣብሔር ኣእወዩ ኣይሰምዖምን